በስመ ኣብ ወልደ መንፈስ ቅዱስ። ኣታ ንስኻ ዲኻ? በበይ እማ መጺኻ? ሎማዓንቲ ብመኪና እየ ኣትየ። ብመኪና ደኣ 14 መዓልቲ መንግስቲ ኣብ መጽንሒ ጽንሕ ኣሎ ደይተባህለ እዩ። እሱ ደኣ ሓቅኻ። ግን ድማ ኣነ ምስ ማንም ንክኪ ስለ ዘይብለይ፣ እቲ 14 መዓልቲ ኣብኡ ዘሕልፎስ ምስ ወለደይ ኣብ ገዛይ ከሕልፎ ኢለ እየ። መን ደኣ ኣሕሊፍካ ኣብ ስረፍቲ መንገዲ፣ መን ደኣ ከመይ ኢልካ መጺኻ ኣብ ስሩ? ኣይ ኣደይ፣ ያው ኣብ መንገዲ ምሳይ እውን ኣዕርኽተይ ስለ ዝነበሩ፣ ኣብኡ ብሓደ ትነውግዕ ተለና ኣብ መንገዲ ክንወርድ ሃም ዘለና ስለ ዝነገሩኒ፣ ቅድሚ ኬላ ምብጻሕና ኣብ መንገዲ ወሪድና ኢና። ድሕሪኡ ድማ ብእግርና ተጓዒዝና፣ ያው ናብ ገዛ ድማ እስካብዚ ባጃጅ ሒዝና ንመጽእ። ኣታ ስማዕ እስኪ፣ የምህሩይ ዲኻ? ላተነገረ፣ ላሰማዕኻ፣ ላረኣኻስ ንጹህ እየ ክትብል፣ ንጽህናኻ 14 መዓልቲ ጸኒሕካ ተትመጽእ እዩ። ብዙርኻ መንገድኻ ስኻ ጠፊእኻ ትመጽእ። ኣታ፣ ሕና ወለድኻ እኮ ተወየንቲ ኢና። ካብ ወለድና ለውረስና ወየንትነት እኮ ትብዓት እዩ። ፈሪሕኻ ኣቋሪጽኻ ክትመጽእ። ስማዕ፣ ህንደይ ጸላእ ለንብርከክናስ፣ ብዚ ብሕማም ክንብርከክ። ሃመይ ሃመይ ድዩ? ስማዕ እስኪ፣ የነውሪ ደኸ እዩ። ሃመ ገርኻ ስኻ። ሕዚ እሞ እንታይ እዩ እሞ ኣብ መንገዲ ጸኒሑ፣ ሕዚ ብጽዋ ክንቅበሎ እሞ ንእተይ ዶ ዋላ ኣብቲ ገዛ እሞ ናብ በድና ክነብልሲ? ኣቲ ሰበይቲ ጥዕና ኣለኺ ዲኺ? ላበይ ላብ ገዛ? ላብ ገዛ ምንታይ የለ? ላበይ ላብ ገዛ ትኣቲ? ላብ ገዛ ተኣቲና ደኣ ኩልና ላ ከይድና 14 መዓልቲ ንጸንሕ። ምስኡ ንክክል ገበረ ሰብ ኩሉ 14 መዓልቲ ይጸንሕ። ሃመይ ድዩ ልበሃል ኣሎ? እንታይ ትብላ እዚኣ? ኣብዚ ጎረባብቲ ንርብሽ ኣለና ኢለ እኮ እየ ገዛና። ይረበሽ፣ ይረበሽ። እንታይ እያ እዚኣ? ደሓን ይቅርታ፣ በቃ ሕዚ ገዛ ንእቶ እሞ፣ ናይ ባዕለይ ገዛ ፍለዩለይ። ርሕቐትና ሓሊና 14 መዓልቲ ኣብታ ገዛ ክጸንሕ። ኣታ፣ እሱ እናተናገርና እሱ ትውስኽ ኣለኻ? ናበይ ትጸንሕ? ናበይ ክትኣቲ? ዋ፣ ውነኒ እካ ዶ? ክልተ ሰለስተ ጥፍኣት እኮ ኢኻ ትፊኻ እኒኻ። ሓደ። ሕዚ ሰብ ፀሓይ እዩ ነይሩ፣ መንገዲ ጸኒሑ መፂኡስ፣ እቲ እንጀራ እውን ይብላዕ፣ ማይ እውን ይስተ፣ ርእይዎ ዶ ዘህርህር ኢልዎ፣ ጠጠው ኢሉ ብፅዋ ካብ ንቕበሎስ፣ እታ ዳሕሪ ጭኒኣ ዶ ዋላ ኣብኣ ንጎረሉ ወይ ንፍለየሉ ዋላ ገዛ? ኣቲ፣ እንታይ ክትብክዕ ኣለኺ? ልምዓት ጉጅለ የትብለኺ? ዋ፣ እዙይ ተነጊርና፣ እዙይ ተባሂልና፣ ከምዚ ይበሃል ኣሎ፣ ከምዚ ንጠንቀቕ ትብለኺ። ኣብ ገዛ ክለ የለ ደኣ፣ ኣበይ ደገ ደገ ደኣ እንታይ ዋጋ እኒኦ? ካብ ገዛኻ ይጅምር፣ ካብ ባዕልኻ ይጅምር እኮ። ዋ። ብወደይ ድማ ክጭክን ኮይነ ኸዚ መንገዲ ግዛዕ ነይሩ። ኣነ ብኡ ጨኪነ ድየ? እንታይ ትብላ እዚኣ? ህጊ ስርዓት ከኸብር ደልየ እምበር። እንታይ ማለት እዩ? እዚ እኮ ናይ መንግስቲ ስራሕ ኣይኮነን፣ ናይ ኩልና እኮ እዩ። ንመንግስቲ ሓዲግካ ልግበር ነገር እዩ። ኩልና ብገዛና ለየፅረና ዋጋ የብሉ። መንግስቲ ቦይኑ ዝገብሮ ነገር የለን። እንታይ ትብላ እዚኣ? የጠፍኦም መፂኦም ድዮም ህንደይ ሰብ ለኻኺሞም እኒኦ። እንታይ ማለት እዩ? ኣታ ስማዕ። ብስሩ ክልተ ሰለስተ ጥፍኣት ኢኻ ጥፊኻ እኒኻ። ሓደ ጠፊእኻ ክትመጽእ ካብ ክእል ኣይነበረካ። ህጊ ስርዓት የኽቢርካ ብስርዓት ትመጽእ ነይርካ ከም ሃገርካ። ናፈራሓት እኮ ሃገርካ እኒኻ። ለለ ካልኣይ መጺኻ ዝለዓና ክትልክመና። ኣብዚ የብለ ይኾን ሰብ፣ ህንደይ ሰብ መንገዳ መንገዲ ለለከምኻ ክትመጽእ። ስር እኮ ይግበር እዩ፣ ነውሪ እኮ እዩ። 19 ላትነገረና በየቦታስ ድሓርማ ጥዒምልኩም። ሓቆም እዮም ኣታ፣ ኣነ ብስሩ ላተሳለጥክዎም ጸኒሐ እምበይ ጌጋ እያ እዚኣ። ብስሩ ኸ እንታይ ጌግኡ ካብ ስሩ ዓብዩ ጌጋ እምበር። በል ዝወደይ፣ እዙይ ንበዓልና ክንብል እዩ። ኣታ ቁሩብ መዓልቲ ዶ ንተኣገሰ፣ ንቁሩብ ካልእ ሓልፍ እቲ ጸገም እዚ። ህንደይና ከይጸንሕ እታ፣ ህንደይ ጸገም ሓሊፍናስ እዚ ምእጋስ ኣብና ንእሽተይ፣ ንእሽተይ፣ ንእሽተይ ዓቕሊ ለይንገብር እታ። ኣብኡ ተጸናሕኻስ እንታይ ጸገም ነይርዎ? እንተ መጻእኻልስ ብስርዓት 14 መዓልቲ ተጸናሕኻስ እንታይ ጸገም ነይሩ ተተኣገስካ? እዚ ኩሉ ዓወት እኮ ብዓቕሊ ብትዕግስቲ እኮ ኢና ኣብዚ በጺሕና። ኸዚ ብዛዕ ምዛዕ ተይበልናይ ላብዛ ልምልከቶ ኣካል ምኻድ እያ ተዋጽእ። ኣብኣ ኸይድና ንሳቶም ኣብኣ ጸኒሕካ ደሓር ንጋ ናበይ ክትኸይድ? ውሰድዎ ብስሩ ንውሰዶ ሓቆም እዮም ኣታ። ባይ ሒዝናዮ ንኸድ። ኽድ እናይ። ላበይ ኸስኽ ትኸለኺ? ላበይ ንስኺ ገዛ ቅረይ ኣነ ሒዞ ይኸድ እየ። ደሓን። እንታይ ንብለት እያ? ኽድ እናይ ማለት።